ሰላም ዝኸበርኩም ተኸታተልቲ ሲነማ ሰመረ፣ ሎማዓንቲ ድማኒ መቐፀልታ ናይቲ ዝሓለፈ ናይ ያሲን ዝነበረ ቀዳማይ ክፋልን ካልኣይ ክፋልን፣ ሎማዓንቲ ድማ ምስኡ መፃወቱን ደጋንትኡን ዝነበሩ ኣብ ሃገራዊት ጋንታን ኣብ ክለቡን ሒዘልኩም መፅእ ኣለኹ። እሶም ከዓ ባዕሎም ነብሶም ከላልዩና እዮም። ናብኦም ከሰጋግረኩም እየ። ብሽመይ ከዓ ብሽም ሲነማ ሰመረን ብሽም ተኸታተልትን ከዓኒ የቐንየለይ ይብለኩም ነዚ ዕድመ እዚ ምቕባልኩም ማለት እዩ። የቐንየልና ንሕና እውን። መጀመርያ ንዓና እውን የቐንየልና ንዓኻ ነዚ ዕድል ሂብካ ንእሽተይ ሓሳብ ከካፍሉኒ ኢልካ ምሕሳብካ የቐንየልና። ካልኣይ ከዓ እቲ ትገብሮ ዘለኻ ኩሉ በርቲዕካ ንክሰርሕ እንዳተላበወኩ። ሽመይ ሳሊሕ ዓሊ ይበሃል። መጀመርያ ከም ማንም ሰብ ተፃዋታይ ብኩዕሶ ዝጀመርኩሉ ኣብ ናይ ገዛውትን ኣብ ናይ ትምህርትን ኮይኑ፣ ቀፂለ እታ ቀዳመይቲ ክለበይ ንዓይ ጋንታ ብርሃን መምሃራን ማለት እዩ። ዳሕራይ ካብ ጋንታ ብርሃን ናብ ፖሊስ ነበር፣ ዳሕራይ ኣልታሕሪር ዝኾነት። ኣብ መንጎ ከዓ ኣብ ምስ ህንፃ ትሪፖሊ ነበር ዝተፃወትኩ ሰብ እየ። ኣብ መንጎ ሽዑ ካብኡ ናብ ስደት ኣምሪሐ ማለት እዩ። እዚኣ ትመስል ሓፅር ዝበለት ታሪክ ናይ ህይወተይ። ኣራይ ኳትሮ። ኣቤት፣ ኣነ እውን ንእግረ መገደይ እንዳመስገንኩ መጀመርያ በቲ ዝገበርካልና ዕድመ ማለት እዩ። ናይ ኩዕሶ ህይወተይ ያ ከምዚ ሳልሕ ዝበሎ ከም ማንም ተፃወቲ ማለት እዩ። ብንኣሽቱና ጀሚርና ኣብ ገዛውቲ፣ ብድሕሪኡ ብክለባት ኢልና ጀሚርና ናይ ንኣሽቱ ሳፐ ወይ ኬሚካል ትበሃል ጋንታ፣ እታ ናይ መጀመርያ ጋንታይ ማለት እዩ። ብድሕሪኡ ናብ ዓበይቲ ምስ ሓለፍና፣ ብድሕሪኡ እውን ቀፂልና ካብ ኬሚካል ዋልያ ተፀዊዕና ዋልያ ከድና። ኣብኡ እዩ ናይ ያሲን መፋሊጥና ማለት እዩ። ሕጂ ብዝኾነ ብድሕሪ ዋልያ ከዓኒ ናፅነት ኮይኑ ሜሎቲ ሓሊፈ ማለት እዩ። ኣብ ሜሎቲ ድሕሪኡ ከማን ድሕሪ ሜሎቲ ቁሩብ ዓመታት ከዓ ድሕሪ ኣገልግሎት ምስ ተመለስና ካብኡ ተሳሒብና ገለ ንሓይሊ ኣየር ቁሩብ ተፃዊተ ማለት እዩ። እዚኢታ ትመስል እቲ ብሕፅር ዝበለት ናይ ኩዕሶ ህይወትና። ድሕሪኡ ከዓ ኣብ ስደት ኣምሪሕና ከም ሰብና። ዓቴ። ኩዕሶ ዝጀመርከሉ ቦታን ግዜን፣ እቲ ቦታ በዓል ተከሌዛን እዩ። ከም ኩሉ ተፃዋታይ ከዓኒ ብኩዕሶ ጨርቂ ጀሚርና ስጋብ እተን ዝለዓላ ጋንታታት፣ ሃገራዊት ጋንታታትን በፂሕና ማለት እዩ። እተን ዝተፃወትኩለን ጋንታታት ከዓኒ ጋንታ ኣዱሊስ፣ ችፖሊኒ፣ ጋንታ ቀይሕ ባሕሪ፣ ናይ ኣዲስ ኣበባ ከዓኒ ቡና፣ ከምኡ እውን ክልቲኤን ሃገራዊ ጋንታታት ናይ ኢትዮጵያን ናይ ኤርትራን ተፃዊተ ማለት እዩ። ሕፅር ብዝበለ እቲ ባክግራውንድ ናተይ እዚ ይመስል ማለት እዩ። ካልእ እቲ ቀንዲ ኣርእስትና ኮይኑ ዘሎ ናይ ብፃይናን መፃወትናን ያሲን በፂሕዎ ዘሎ እቲ ናይ ብርኪ መጉዳእቲ፣ ንዕኡ ንምሕጋዝ ስለ ዝኾነ እቲ ኣብዚ ንገብሮ ዘለና፣ ሕጂ እንታይ እዩ ያሲን መስኪናይ እቲ ከምቲ ከማና ዝጎዮ ዝነበሮን ከምቲ ከማና ኮይኑ ዝኸዶ ዝነበረን ስለ ዘይረኸበ ኣብዚ ሕጂ እዋን ከዓ ንዕኡ ንምሕጋዝ ዝግበር ዘሎ ብኩሉ ኩርናዓት ንሕና እውን ናቱ ተኻፈልቲ ስለ ዝኾንና ንዝኾነ ሰብ ኣፍቃሪ ስፖርትን ስፖርተኛታትን ነዚ ሰናይ ተግባር ንክኽተልዎ ካብ ልቢ እንዳተማሕፀና፣ ንሕና እቲ ዝከኣለና መጠን ንገብር ኣለና ማለት እዩ። ብኡ መጠን ከዓኒ እቲ ስፖርታዊ ጥራሕ ደይኮነሲ እቲ ኣፍቃሪ ስፖርትን ቤተሰብ ስፖርትን እውን ነዚ ሰናይ ተግባር ንክካፈሎ ካብ ልቢ ንዕድም ማለት እዩ። ስለዚ ካልእ ትብለኒ ተሎ ሕቶ ከዓኒ ካብቲ ሕቶኻ ሕጂ ክንምልስ፣ እተን ቀንዲ ኣርእስትና ግን እዚአን ስለ ዝኾና ኣብዚኣ ፀቒጥና ክንዛረብ። ሕራይ፣ እቲ ቀንዲ ጉዳይና ብዛዕባ ያሲን መሓመድ ብርሃን እንድዩ፣ መቐፀልታ ናይቲ ዝሓለፈ ቃለ መሕትት እዩ። ብዛዕባ ያሲንስ ብኸመይ ፈሊጥኩሞ? እንታይ ከትብሉ ብዛዕባኡ? ኣብቲ ፍልጠት ማለት እዩ። እወ፣ ኣነ ክብል ተኾይነ ያሲን ምስ ያሲን ብዙሕ ጉዕዞ ኢና ተጓዒዝና። ኣበይ ማለት እዩ? ከም ዝበልኩኻ ኣብ ዋልያ ኢና ተፋሊጥና ምስ ያሲን። ድሕሪኡ ካብ ክስታይ መፅዩ ማለት እዩ፣ ካብ ክራይ ቤት ትበሃል ነራ ሽዑ፣ እዚ ክራይ ኣባይቲ፣ ክራይ ቤቶች ይበሃል ነይሩ። ካብኡ መፅዩ፣ ኣነ ከዓኒ ካብ ኬሚካል ተሳሒበ ንዋልያ ኣብኡ ተራኺብና። ካብኡ እዩ እቲ ህይወት ጅምር ማለት እዩ። ሕጂ ያሲን ከም ሰብ ክትሪኦ ከለኻ ብጣዕሚ ጥዑም ሰብ፣ ሕጂ ብሓንሳብ ተሰማሚዕና ማለት እዩ ንኸይድ ከም ኣዕሩኽ ከም ኣሕዋት ስጋብ ሜሎቲ በፂሕና። ንሜሎቲ ድሕሪ ናፅነትሲ ንሜሎቲ ሓሊፍና ማለት እዩ ካብ ዋልያ። ሕጂ ያሲን ከም ሰብ ጠባይ ጥዑም፣ ኣብ ፀወታ መፂኻ ከዓኒ ከምኡ የለን። ተሰማሚዕና ከይድና ማለት እዩ። ዕርክነት ብዙሕ ሓሊፉ ምስ ያሲን፣ ከምዚ ሎሚ ከይኮነ ማለት እዩ። ብዙሕ ጥዑምን ሕማቕንሲ ብዙሕ ኣሕሊፍና ናይ ብሓቂ። ሕጂ ብሓፂሩ ብዙሕ ተጓዒዝና ኢና ምስ ያሲን ክብል ፈቱ። ሳልሕ ኸ? ሕፅር ኣቢለ ማለት እዩ። ኣነ ብወገነይ ንያሲን መጀመርያ እቲ ስፖርት ክበሃል ከሎ ንዕኡ እቲ የፋልጠካ። ሓደ ስፖርታዊ ተኮይንካ ሲ ነንሕድካ ናይ ምፍላጥ ተኽእሎ። ኣብ ኣስመራ ሸሞንተ ጋንታታት እንተለዋ ሲ፣ እቶም ሸሞንተ ጋንታታት ሲ ማልያ ደኣ ይፈላለዩ እምበር ሓደ ቤተሰብ ኢና። ምናስ ነንሕድና ኢና ንፋለጥ፣ መን ናይ መን ሲ ንፋለጥ ኢና። ኣብ ናይ ያሲን ጉዳይ ክመፅእ ከለኹ ንያሲን ኣነ ኣብ ሃገራዊት ጋንታ እየ ዝያዳ ኣስተማቒረ። ኣብ ሃገራዊት ጋንታ ብሓንሳብ ነርና። ጠባዩ ምስ ማንም ተጋራጭ ርእየ ኣይፈልጥን እየ። ብዝኾነ ንያሲን እዚ ይመስል ፍልጠትና ስጋዕ እቲ ዝገደፍናሉ ኣሕዋት ኮይንና ብሓንሳብ ስጋዕ ኣብ ኣስመራ ዝነብርናሉ ብሓንሳብ ኮይንና ንነብር ኣለና። ስቲል ሕጂ እውን ንደዋወል ኢና። ደሃዩ ይፈልጥ እየ። ስቲል ፅቡቕ ዝምድና እዩ ዘለና ምስ ያሲን። ማለት ኣብ ሕሪቲ ጋንታስ ብሓንሳብ ኢኹም ነርኩም ማለት ካብ ቀድም ብዙሕ ተፃዊትኩም ዲኹም ኣብኡ ብሓንሳብ? ኣብ መጋሻታት ኣበይ ኣበይ ጌሽኩም ነርኩም ምስኡ? ብዛዕባኡስ ቁሩብ ኣብርህልና። ኣነ ምስ ያሲን በቃ እቲ ናይ ዕድል ነገር ኮይኑ ካብቶም ዕድለኛ ሰባት ዝበሃል ድሕሪ ናፅነት ቀዳሞት ሃገራዊት ጋንታ ዝተመረፅና ንሕና ኢና። ምስ በዓል ያሲን ምስ በዓል ወዲ ኣርባዕተ ናይ ዕድል ድዩ ዋላ እቲ ኣጋጣሚታት ኮይኑ ሲ ካብቶም ዕድል ጌርና ዝተመረፅና ኢና። ምስ ያሲን ካብ ሱዳን ስጋዕ ኬንያ ዝኸድናሉ ብሓንሳብ ከይድና ኣለና። ኣብቲ ዝርከብ ውፅኢታት እዩ ብሓንሳብ እቲ ውፅኢታት ንሕጎሰሉ ኢና። ሓደ ግዜስ እታ ናይ ቀዳሚት ናሽናል ቲም ክትምረፅ ከላ ሲ ዳርጋ 28 29 ዝፃወት ኢና ነርና። ክልቲኦም ኣብ ክልተ ጋንታ ተመሪፆምና ሲ ምንም ፍልልይ የብልናን። ክትስለፍ ተኮይንካ ሲ ስሪኻ ዘለካ ዓቕምኻ እዩ ዘሰልፈካ። ንዓና ዘይኮነስ ነቶም ኣሰልጠንትና እዩ ዘሸግር ነይሩ። ካብዚ ትሒዝና እውን ምስ ያሲን ኣብ ፀጋማይ ኮይኑ ኣለምሰገድ ኣብ መንጎ ወዲ ኣርባዕተ ኣለዉ። እዚኦም ኣብ ሚድፊልድስ ብዙሓት ብዙሓት ከም ኣማራፅታት ዝነበሩ ተፃወቲ እዮም። ሕጂ እቲ መገሻ ክጅመር ከሎ ናሽናል ቲም ክጅምር ከላስ ካብ ሱዳን እያ ጀሚራቶ። ስጋዕ እቲ ኬንያስ ብሓንሳብ ከይድና ኣለና ምስ 94 ስጋዕ ኬንያስ ብሓንሳብ ምስ ያሲን ተጓዒዝና ኣለና። እወ ያሲን፣ ብፍላይ ናይ ያሲን እቲ ዝበለፀ ሽሙ ክገንን ዝኸኣለ መብዛሕትኡ ኣብቲ ድሕሪ ናፅነት ዝነበረ ግዜ እዩ። ኣብ ሃገራዊት ጋንታ ከዓኒ ከም ቀዋሚ ተሰላፋይ ነይሩ ማለት እዩ። ብፀጋማይ ክንፊ ምስ ሚካኤል ሃብተ ፓቸ ክልቲኦም ኣብ ናይ ፀጋማይ ክንፊ ስለ ዝፃወቱ ክልቲኦም ከዓ ሓያላት ስለ ዝነበሩ ሕጂ ንያሲን ኣብ ናይ ምክፍፋል ፀጋማይ ወገን ንክፃወት ተገይሩ ማለት እዩ ብሃገራዊት ጋንታ። ሕጂ እቲ ዝተገብረ ናይ ኣሰላልፋ ቅዲ ከዓኒ ብጣዕሚ ውፅኢታዊ ነይሩ። ያሲን ከዓኒ ብቲ ዝገበሮ ዝነበረ እቲ ኣብ ጎንና ኮይኑ ዝፃወቶ ዝነበረ ሓያል ተፃዋታይ፣ ብፍላይ ከዓኒ ኣብ ትሬኒን ብሱል ሰዓቱ ኣኽቢሩ ዝመፅእ፣ ዲስፕሊን ዝነበሮ፣ እርኑብ ማለት እቲ ናይ ስፖርታዊ ዝኾነ ኣካይዳ ዝኸይድ ዝነበረ፣ ኣብቲ ናይ ሃገራዊት ጋንታ ንገብሮ ዝነበርና ውፅኢት ከዓኒ ዓቢ ተራ ነይርዎ ማለት እዩ። ብፍላይ ከዓኒ እሱ ዝቆልዖ ዝነበረ ቅላዓትን ኣብ ታርጌት ዝውዕላን 90 ካብ 100 ኣብ ታርጌት ውዕላ ነይረን ማለት እዩ። ስለዚ ያሲን እቲ ዝገበሮ ኣብ ሃገራዊት ጋንታ ኣስተዋፅኦ ብጣዕሚ ዝለዓለ እዩ። ኣብ ጋንትኡ ከዓኒ እቲ ዝሓየለ ተፃዋታይ ብፍላይ ከዓኒ በዓል ወዲ ኣርባዕተ ክገልፅዎ ክእሉ ኣብ ጎኑ ፃወቱ ስለ ዝነበሩ ኣስመራ ቢራ። ኣንፃሩ ክትፃወት ከለካ ኣብቲ ናይ ኣስመራ ቢራ እውን ንያሲን እቲ ሓያል ጎኑ ንምፍሻል ዝግበር ዝነበረ በቶም ኣሰልጠንቲ ሕጂ ካብቶም ኣተኩሮ ዝግበረሎም ዝነበረ ንክትሓዙ ያሲን እዩ ማለት እዩ። ሕጂ እንታይ ክብለካ ደልየ፣ ያሲን ሲ ብጣዕሚ ሓያል ዝኾነ ጎኒ ነይርዎ። ሕጂ ከምዚ ንሪኦ ዘለና እቲ ናይ ብርኪ ማህሰይቲ ምስ መፆ ከማን እንዳሓር እንዳጎደለ እንዳጎደለ መፅዩ። እወ ሕጂ እቲ ናይ ያሲን ኣብ ጎንና ኮይኑ ዝፃወቶ ዝነበረ ሓያል ጎኑን ድኹም ጎኑን ዝበሃል እኳ ብዙሕ እንተዘይብሉ እቲ ዝበለፀ ሓያል ናይ ፀጋም ክንፊ ተፃዋታይ ከም ዝነበረ ግን ኣብዚ ከረጋግፀልካ ይፈቱ። ወዲ ኣርባዕተ እኳ ንስኻ ምስ ያሲን ምስ ጋንታ ዋልያ ኣስመራ ቢራ ማለት ከምኡ እውን ምስ ሕሪት ጋንታ ንብዙሕ ዓመታት ዝተፃወትካ ኣብ ዝተፈላለየ ኣብ ዝሓለፈ ቃለ መሕተት ኣብ ናይ ያሲን ማለት ዝገበርናዮ ስእሊ ተሳኢልካ ኣለካ ኣብኣ ርእየ ነይረ። እሞ እስከ ቅርበትኩም ብፍሉይ ኩነታት ትዝክሮ እንታይ ኣሎ? ማዕረ ክንደይ እዩ? እወ ሕጂ ምስ ያሲን ከምዚ ዝበልኩኻ ብዙሕ ስለ ዝተጓዓዝና ከም ኣዕሩኽ ከማን ዘይኮንናስ ልክዕ ከም ኣሕዋት ብሓንሳብ ኢና ንውዕል። እቲ ሰዓታት ግዜ ሲ ብሓንሳብ ንውዕለሉ በዝሕ ካብ ገዛና ማለት ምሸት ኢና ንፈላለ፣ ናይ ምሸት ኢና ንፈላለ። ብሓንሳብ ውዒልና ትሬን ውዒልና ኣክንዲ ገገዛና ንኸይድ ብሓንሳብ ኢና ነምሲ። እንታይ እዩ ሕጂ እቲ ፍቕሪ እንታይ እዩ? መቸም ከምዚ ሳልሕ ድበሎ እቲ ኩዕሶ እዚ እዩ እቲ ስፖርት ማለት ሲ ናይ ፍቕሪ ክበሃል ከሎ እዚ እዩ ትርጉሙ ማለት እዩ። ሕጂ እንታይ እዩ? ደገ ንውዕል እሞኒ ብሓንሳብ ያሲን ጥራይ ደይኮነ ነይሮምና ጀምዓ ኣሕዋት ኣዕሩኽ ነይሮምና ካልኦት በዓል መድሃኔ በዓል ሞሳዝጊ ካብ ጋንታና ከዓ ጨዓይ ሻምበል ኣለምፀ እዚኦም ብሓንሳብ ነምሲ በቃ ብሓንሳብ ንውዕል። ሕጂ ዝያዳ ግን እንታይ እዩ ድሕሪ ትሬን ብሽክለታና ጌርና ኣብታ እንዳ ያሲን ንኸይድ። እንዳ ያሲን ሽዑ ቪድዮ ርኢና ገለመለ ነምሲ ምሽት ኢና ገዛና ንኸይድ ነርና። ሕጂ ድሓር እቲ ዝበለፀ እንታይ እዩ? ከም ዝበልኩኻ እቲ ህይወት ስጋብ ስድራ እዩ ዝሓልፍ እቲ ፍቕሪ። ሕጂ ወለዱ ብጣዕሚ ጥዑማት እዮም ነይሮም ንያሲን። ልክዕ ከም ክስታይ እዮም ዝርእዩና ነይሮም ንዓና። በቃ ኣብቲ ገዛ ሲ እንታይ እሞ ኣተውቲ ወፃእቲ ኢና ነርና። ብዝኾነ ዓሚቕ ርክብ እዩ ነይርና ምስ ያሲን። ሕጂ ኣብቲ ስፖርት ከዓ ከም ዝብለካ ኤክስትራ ትሬኒንግ ንገብር ብሓንሳብ ደገ ወፂና ንጎይ ገለ ከምዚታት ኣብ ጋንታና ብሓንሳብ ኢና፣ ኣብ ናሽናል ቲም ብሓንሳብ ኢና። ሕጂ ብዙሕ ርክብ እዩ ነይርና፣ ዓሚቕ ርክብ። ሕጂ ብዝኾነ ነዊሕ ዓመታት ኢና ከይድና ከምኡ ዋላ ኣብቲ ሳልሕ ዝብሎ ዘሎ መገሻ ከማን ብጣዕሚ እንታይ ሽሙ እዩ ነይሩ ዋላ ኡሲ ብጣዕሚ ርክብ ነይርና። ሕጂ ብዝኾነ እቲ ፍቕሪ ናይ ስፖርት እዚ እዩ። ንኻልእ ኣንድብል በቃ ስፖርት ሲ ናይ ፍቕሪ ስለ ዝኾነ መርኣያ እዩ እዚ። ኣነ ሕጂ ዓቢ ትምህርቲ እዩ ንዓይ እዚ ኩሉ ናይ ያሲን። ዝኾነ ያሲን ሕጂ ኣብ ህይወቱ ብጣዕሚ ኣነ ይምነየሉ በስ ኣብቲ ናይ ቀደሙ ተመሊሱ ከምዚ ክኸውን ከሎ ብጣዕሚ ይሓዚነ ኣነ። እቲ እትሃርመሉ እዋን ክገርመካ ኣብ ናይ ምስ መቐለ ድገሽናሉ እዋን እንዲ ነይሩ ብ94 እዩ ዝኸውን ዘሎ። ኣብ 94 ሕጂ ምስ ከድና ከም ጋንታ ማለት እዩ፣ ብጋንታ መልክዕ ኢና ከድና፣ ሜሎቲ ኢና ከድና። ሕጂ ምስ ዝተፈላለያ ጋንታታት ምስ በዓል መድን ድርጅት ዓበይቲ ጋንታታት እዩ ነይረን ናሽናል ቲም ድሓዛ። ብጣዕሚ ከቢድ ፀወታ እዩ ነይሩ፣ ከቢድ ከቢድ ፀወታ እዩ ነይሩ። ኣብ መጨረሻ ግን ኣብቲ ፋይናል ሽዑ ያሲን ተሃሪሙ ማለት እዩ፣ 2-0 ስዒርና ዝወፀናሉ ንመድን ድርጅት። ሽዑ ብከቢድ እዩ ተሃሪሙ ተፀይሩ ወፂኡ። ቅድሚኡ ከዓ ጨዓይ ተሃረመሉ እዋን ነይሩ፣ ምድሪ ጦር ዝሃረምዎ ማለት እዩ። በቃ ኣብኡ ሲ ኩናት ድዩ ገሌኻ ትብሎ ነይሩ ኣብ መቐለ ፀወታ ሽዑ ክንፃወት ከለና። ብዝኾነ እዚ ሕጂ ክዝክሮ ከለኹስ ብጣዕሚ ገርመኒ ከማ። ሕጂ እቲ ፀወታ ክብደቱ እየ ዝነግረካ ዘለኹ። ተፀይሩ ወፂኡ ሽዑ ያሲን ብድሕሪኡ ንነዊሕ ዓመታት እንዳተፀመመ እዩ ዝፃወት ነይሩ። ሕጂ ናቱ ቃንዛ ርድኣኒ እዩ ነይሩ። ብኸኒና ገለመለ እዩ ዝፃወት ነይሩ። ሰብ ከማን ክሪኦ ይደልን እዩ ከኒና ክበልዕ ከሎ። ሕጂ ከኒና ፈውሲ ቃንዛ በሊዑ ይኣቱ ሜዳ፣ ድሕሪኡ ግን ቃንዛ ገብረሉ። ሕጂ ከምዚኢታት እንዳበለ ከይዱ። ደሓር ግን ኣብ ትሬን እዚ ናይ ክስታይ ተሃሪሙ ድብሉኒ ማለት እዩ። ኣብ ትሬን እዚ ናይ ናይ ዓበይቲ። ናይ ዓበይቲ፣ እዚ ናይ ጥዕና ማለት እዩ። ኣብ ከምኡ ምስ ተሃረመ ሕጂ ያ ተሓዝን ግን ብለካ ኣፀቢቑ ተሃሪሙ። ከምኡ ኢሉ ከዓ 2 ዓመትን ገለመለን እዩ ብምርኩስ ከይዱኖ። ሕጂ ብዝኾነ ኣብዚ በፂሑ፣ ሕጂ ግን ሕጂ እውን እንቋዕ ካልእ ኣይኮነ ማለት ክሕከም ይኽእል እዩ፣ ዕድል ኣሎ ክሕከም ስለ ዝኽእል በዚ ተስፋ ንገብር፣ ተሓኪሙ ኣብ ልዕሊ ኩሉ ሕጂ ንኩዕሶ ክፃወት ደይኮነ ዋላ ናይ ጥዕና ግደፎ። ኣብዚ እዋን እዚ እንታይ ኢኻ ትርኢ? ቆልዑ ኣለውዎ፣ ነታ ሰሪሑ ድኣትወላ እዩ ከማን ተቐንዝዩ ድኣቱ ነይሩ ኖ። ሕጂ ንዓኣ ነታ ሰሪሑ ድኣትወላ ሲ መታን ዕድል ክረክብ ያ እግሩ ሓውዩ ብዘይ ቃንዛ ስርሑ ሰሪሑ ናብ ገዝኡ ክኣቱ እምነየሉ። በስ ተስፋ ገብር ኣብ ፅቡቕ ደረጃ ክበፅሕ ሕጂ ተሐክም። ኦኬ፣ ኣራይ ሳልሕ፣ ከም ዝፍለጥ ያሲን ኣብዚ ሕጂ እዋን ኣብ ኩዕሶ እግሪ ብዘጋጠሞ ናይ ብርኪ መጉዳእቲ ምኽንያት ብምርኩስ ድጋፍ እዩ ድኸይድ ዘሎ። ሕጅስ ንሕክምና ኣብ ደገ ክወፅእ እውን መደብ ኣሎ እሞ እስከ ብዛዕባ እዚ እንተ ትፈልጦስ ወሳ ብለና፣ እንታይ ትፈልጦ ኣለካ ብዛዕባ እዚ? እቲ ድሕዝን ኔርካ ኔርካ ተፃዊትካ ተፃዊትካ ከምዚታት ከጓንፈካ ከሎ ብጣዕሚ ደብለካ። ሕጂ ያሲን ምርኩስ ምስ ሓዘ ኣነ ብጣዕሚ ኣብ ስእሊ ምስ ሰደዱለይ ብጣዕሚ እየ ሾክ ኮይነ። ስጋዕ ከምዚ ድዩ ተጎዲኡ ዘሎ? ዋላ እንዳደወልናሉ ሲ ደሓን ኣለኹ ጥራይ ዝብለካ ነው። ስጋዕ ከምዚ ተሃስዩ ዘሎ ኣይሓስብን ነይረ፣ ግን ተሃስዩ ኣሎ። እዚ ሰብ እዚ ነቲ ስፖርታዊ ደፍቅር ሰብ፣ ደሐጎሰ ሰብ እዩ፣ ደዘናግዐ ሰብ እዩ፣ እቲ ዝግብኦ ዝገበረ ሰብ እዩ። ሕጂ ከዓ እዚ ሰብ እዚ ኣብቲ ናቱ ኢንተርቪው ዝሰማዕኻ እውን ካብቲ ኩዕሶ ዓለም ኣይወፀን፣ ካብቲ ናይ ስፖርት ዓለም ኣይወፀን። ኢንተርቪው እዚ ትሬኒንግ ኢንተርቪው ክገብር ከሎ ሲ ስጋዕ ኮች እውን ክገብር ከም ዝነበረ ተዛሪቡ ኣሎ። ስለዚ ኣይወፀን ዘሎ እሞ ውፅኢት ናይ ያሲን ሲ ጌና እዩ ዘሎ። እንድሕር ብርኩ ሓውያ ናብ ሰላም ተተመሊሱ ሲ ኮች ድዩ ኮይኑ ወይ ኣብቲ ኣድሚኒስትሬሽን ድዩ ኮይኑ ወይ ገለ ኮይኑ ሲ ቴክኒክ ኮይኑ ድዩ ጌና ኣብቲ ናይ ስፖርት ካልእ መንእሰያት ከፍሪ ስለ ዝኽእል ኢደ ኢድካ ኢልና ንያሲን ተሓኪሙ ኣብ ንቡሩ ድምለሰሉ መንገዲ ክንፍትሽ ኣለና፣ ክንገብር ኣለና። ውሕዳት ከ ኣይኮናን ዘለና። ብናይ ኣጋጣሚ፣ ናይ ታሪክ ኣጋጣሚ ኮይኑ ብዙሓት ወፂና ኣለና። ኣብ ዝተፈላለየ ዓለም ንነብር ኣለና ተፃወትቲ። ካባና ድዩ ዋላ ካብ ንፈልጦም ሰባት ደገፍቲ ያሲን ኮይኑ ሲ ያሲን ተሓኪሙ ከምዛ ዝበላ ወዲ ኣርባዕተ ንመጀመርያ ናቱ ጥዕና ምስ ስድርኡ፣ ብድሕሪኡ እቲ ዝመፅእ ኣገልግሎት ጌና ንእሽተይ ዘሎ ከም ዝሪኦ ዘለኹ እቲ ስምዒቱ እውን ጌና እዩ ዘሎ። እቲ ስምዒቱ እንዳሃለወ ክንጥቀመሉ ክንክእል ኣለና በሃላይ እየ። ብዝተረፈ ተሓኪሙ ተመሊሱ ኣብ ኖርማል ጥዕንኡ ክምለስ ናይ ወትሩ ፀሎተይ እዩ። ቅድሚ ዕላልና ምዝዛምና እትውስኾ ብዛዕባ ያሲን እንተሎ እንታይ ኣሎ? ከመይ ገይሩ እቶም ናይ ቀደም ተፃወቶት ክሕግዙ ድዮም ዘለዉ ወላ ኣበርክቶ ክገብሩ ከም ዘለውስ እንታይ ኣለኩም ገለ ትውስኾ? እንታይ መሲሉካ፣ ኩሉ ግዜ ስፖርታዊ ወዲ ህዝቢ እዩ። ንሕና ከዓኒ ዋላ ሓንቲ እቲ ተፃወትናዮ ቅድሚ ሕጂ ክትሪኦ ከለኻ ሽም ጥራሕ እዩ ዘሎ። እሱ ከዓኒ የኹርዓና እዩ። ምክንያቱ ድኾነ ሰብ የኽብረካ፣ ዝኾነ ሰብ ብፅቡቕ ነገር ከልዕለካ ከሎ ካብኡ ዝለዓለ ነገር የለን። እዛ ፍልይቲ ኮይና ዘላ ናይ ያሲን ሓውና ግን ሕጂ ብፍላይ ሓገዝ ዝደሊ ስለ ዘሎ ናይ ብርኪ ማህሰይቲ በፂሕዎ ስለ ዘሎ ነዚኣ ከዓኒ እቶም ስፖርታውያን ጥራሕ ደይኮናስ እቲ ፋሚሊ ስፖርትን ደጋፍን ከዓኒ እንተተሓባበረና ነዚ ናይ ያሲን ሕክምና ብፅቡቕ ከምቲ ናይ ቀደሙ ተመሊሱ ብእግሩ ብደይ ምርኩስ ክኸይድ ንድኾነ ሰብ ስፖርታዊ ድዩ ዋላ ደጋፊ ድዩ ሰዓቢ ስፖርት መልእኽተይ ከመሓላልፍ ይደሊ ማለት። ሕራይ፣ የቐንየልና ኣማኑኤል ያሲ ወዓቴ። ማለት ዝተፈላለየ ዓለማት ኣለና፣ እዚ ስፖርተኛታት ነበርና፣ ዋላ እውን ፈተውቱ ንያሲን፣ ብዙሕ ሰብ ኣሎ። ተስፋ ገብር ኩሉ ሰብ ክሕግዞ፣ ብልዕሊ ኩሉ ከዓኒ ናይ ኣምላኽ ነገር እዩ ኩሉ። ኣብዚታት በፂሑ ሕክምንኡ ገይሩ በስ ከብሎ ኩሉ ናይ ኩላህና ሓላፍነት እዩ። ማለት ከምዚ ዝበሎ ሳልሕ፣ ታእሽሙ ያሲንሲ ከምቲ ክእለቱን ታእሽሙኡን ክገብር ይኽእል እዩ። ሕጂ እውን ማለት ቆልዑ ከሰልጥን ይኽእል፣ ኣሰልጢኑ ኣብ ድብፃሕ ከብፅሕ ይኽእል፣ ተመክሮታት ኣሎ ኖ። ሕጂ እዚታት ርኢኻሲ ኩላህና ክንሕግዞ ከም ዘለና፣ ሓጊዝናዮ፣ ናይ ኣምላኽ ክስታይ ተሓዊስዎ በስ ጥዕኑ ኣብ ንቡር ክምለሰልና ተስፋ ንገብር። ሳልሕ ከ እንታይ ኣለካ ትብሎ? ኣነ እኳ እዚ ናይ ያሲን ጥራይ ዘይኮነሲ ኩላህና እውን ፅባሕ ንግሆ እንታይ ንኸውን ስለ ዘይንፈልጥ፣ ምትእኽኻብ ምርኻብ ባዕሉ ሓደ ሓይሊ ስለ ዝኾነ ኣብዚ ከምዚታት ኣጓኒፍና ጥራይ ክንጎይ ዘይኮናሲ ተጠርኒፍና ዘፀኒሕና ንዝኾነ ነገር ሽግርና ክንፈትሕ ንኽእል ኢና። ንተፃወትቲ ጥራይ ዘይኮነስ ዋላ ደገፍትና ዝነበሩ ፅቡቃት ብዙሕ ፅቡቅ ዝገብሩ ሰባት ኣለዉ። ምእካብ ማለት ቀሊል ነገር ኣይኮነን፣ ሓይሊ እዩ። ስለዚ ኣብዚ ናይ ያሲን ዋዕል ሕደር ዘይብሉ ኩላህና እጃምና ክንገብር፣ ብዝተረፈ ንነብስና ክንብል እውን ገለ ፈጢርናስ ገለ ክንገብር ኣለና። ኣሎ ዶ እቲ ናይ ማሕበር ኣለና እንዳ ንሕና እቶም ዘለና ዘለናስ ኣለና ዶ ማሕበር ኣለና ዶ? ካብኡ ዝበለፀ ነገር ናይ ምግባር ተኽእሎ ክንፍትን ኣለና። ምክንያቱ ሎምን ፅባሕን ንበይኑ እዩ እቲ መዓልቲ። ሎሚ ደሓን ኣለኻ፣ ፅባሕ ከይትህሉ ስለይትኽእል ንነብስኻ ሓሲብካ ምስ ሰብ ምቕራብ ዝበለፀ እዩ። እንታይ ይብሉ እዞም ጎረቤትና? የሰው መድሃኒቱ ሰው ነው ይብሉኻ ምሽ? ናይ ሰብ መድሃኒት ሰብ እዩ። ዋላ ዝደለኻ ይኹን ሰብ ኣብ ጎንኻ ተደየለ ዋላ ሓንቲ ክትገብር ኣይትኽእልን ኢኻ እሞ ትሰምዑና ዘለኹም ብሽም ሲኔማ ሰመረ ኣብዚኣ ኣቢልና ዘለና ኩለኹም ንያሲን ሓውና ኣብ ሕክምና ወዲኡ ናብ ጥዕንኡ ተመሊሱ ንያሲን ንሓተሉ መንገዲ እዚ ስራሕ ኢልና ክንሓተሉ ምእንትን ሓላፍነት ክንቦ ኢደ ኢልካ ምስ ዘለና ዓቕምና ኣዋፂናስ ክንሕክሞ ንክእል ኣለና። እዚኣ ከም ለበዋ ተሓላልፋ ኣነ። ሲነማ ሰመረ ከዓ ብጣዕሚ ነመስግነካ። ኣብ ስፖርት ሲ ተራእዩ ዘይፈልጥ፣ ከምዚ ጌርካ ኦርጋናይዝ ጌርካ ናይ ሓገዝን ናይ ምትብባዕን ትገብሮ ዘለኻ ብጣዕሚ ደስ ይብለና ማለት እዩ። እስኻ እውን ናይ ብሓቂ ምስጋና ይግባኣካ። ከም መንእሰይ መጠን ከዓኒ ነዚ ኩሉ ትገብሮ ዘለኻ ኣብ ጎንኻ ኣለና። ንሕና እውን ከምቲ ነቲ መንእሰያት ወይ ተፃወትቲ ንምሕጋዝ እትገብሮ ዘለኻ ግዜኻ ኣጥፊእካ ኣብቲ ናይ ዩቱብ ድዩ ዋላ ኣብ ኩሉ ትገብሮ ዘለኻ ከዓኒ ካብ ልቢ ከመስግነካ ይፈቱ። ብሽመይን ብሽም ተኸታተልትን ከዓኒ ንዓኹም የመስግነኩም። ንያሲን ክሕግዝ ንዝደሊ ኣብ መላእ ዓለም እትርከቡ ስፖርተኛታት፣ ደገፍቲ ስፖርትን ብሓፈሻ ገበርቲ ሰናይ ኣብ ደገ ወፂኡ ሕክምንኡ ገይሩ ዝድግፈላ ዘሎ ምርኩስ ደሓን ኩኒ ዝብለላ ደቁ ብሓፈሻ ስድርኡ ዝናብየሉ ብርኩ ኣብ ንቡር ክትምለስ ክትሕግዙ እትደልዩ ሰባት ኩላትኩም ገበርቲ ሰናይ ምስ እዞም ዝስዕቡ ብምርኻብ ደገፍኩም ክትገብሩ ይምሕፀነኩም ማለት እዩ። ኣነ ከዓኒ ኣብ ኣውሮጳ ንትርከቡ ንኣማኑኤል እያሱ ዓቴ ትረኽቦ ማለት እዩ። ኣብ ሊንክ ክገድፈልኩም እየ ኣብ ኮመንት ኣድራሻ እቲ ቴሌፎን ማለት እዩ። ንዑ ብምድዋል በቃ ኩላትኩም ድሌትካ ድኾነ ሰብ ሰናይ ተግባር ክገብር ደለየ ክሕግዝ ድደሊ ድኾነ በቃ ተዓዛቢ ዝነበረ ድዩ ዋላ በቃ ናይ ሂማኒቲ ሕቶ እዩ፣ ናይ ሕልና ጉዳይ እዩ። ሕጅስ ብዙሕ ሪኦምና ኣሰራሲሮምና ተሓጒስና ኢና። ሕጂ ከዓ ንሕና ንሕግዘሉ ግዜ ስለ ዝኾነ ኩላትና ኢደ ኢድ ኢድካ ንበል። I know ኩሉ ድጥቅዖ ደሪኦ ድፍንወልኩም ግብረ መልሲ ፅቡቅ ስለ ትብኑ ስለ ተሐጉስኒ ከመስግነኩም ፈቱኻ ንእግሪ መገደይ። ኣብ ኣውሮጳ ትርከቡ ንኣማኑኤል ዓቴ ትረኽብዎ በዛ ቴሌፎን 49 መእተዊ ማለት እዩ 176 878 597 17 ኣብ ሊንክ ክገድፈልኩም እየ። ካልኣይ ከዓ ኣብ ስዊድን ዘሎ ተስፋ ሚካኤል ኳትሮ ማለት እዩ ምሳና ዘሎ። ንወዲ ኣርባዕተ ከዓ 46 739 3407 15 በዚኣ ደው ኢልኩም ትረኽብዎ፣ ከመይ ጌርኩም ከም ትሕግዙ ኣብቲ ከባቢ ዘለኹም ከዓ ትዘራረቡ ትረዳድኡ። ኣብ ኣሜሪካ ከዓ ንዶክተር ሚካኤል ኣሰፋው ማለት እዩ፣ ዳኛ ኩዕሶ እግሪ ዝነበረ ማለት እዩ፣ 510-830-8481። ኣብ ሊንክ ክገድፈልኩም እየ። ካብቲ ኣብ ኮመንት ኣብኡ ኣብታ ቀዳመይቲ ኮመንት ደላ ኣብኣ ትርእይዋ። ካልኣይ ከዓ ተኽለኣብ ኢሳቅ ወዲ ሻምበል ከዓኒ ንዕኡ ከዓ ቴሌፎን ከዓ ድውልሉ ትኽእሉ ኢኹም፣ 612-803-5095። ኣብ ካናዳ ከዓ ከባቢኣን ትርከቡ ከዓኒ ንሳልሕ ዓሊ ማለት እዩ፣ ወዲ ዓሊ፣ 587-719-0435 ደው ኢልኩም ክትረኽብዎ ትኽእሉ ኢኹም። ካልኣይ ከዓ የሴፍ ኣብርሃም ከዓኒ 403-860-9011። እዘን ኩለን ፅሑፋት ኣብ ኮመንት ክገድፈልኩም እየ። በቃ ኩላትኩም ከምዚ ዝበልኩኹም ዘረባ ተበዝሐ ተተደጋገመ ትርጉም ስለ ዘይብሉ፣ ሕጂ ኣብቲ ኣክሽን ግብረ መልሲ ንርእየሉ ከምዚ ክብልኹም ፀንሑ እዞም ምስኡ ተፃወቱ ደጋንቱ እውን ምስ ሃገራዊት ጋንታ ንብዙሕ ዓመት ተፃወቱ ክገልፅዎ ፀንሑ። ወላ ሓንቲ ኣነ ድምልኦሉ የብለይን፣ ኩሉ ባዕሎም ኢሎሞ እዮም። በቃ ሕጂ ደው ኢልኩም ሓጎስኩም ከተበርክቱ ይምሕፀነኩም ማለት እዩ። ኣነ ከዓ የቐኒልና ሳልሕ ዓሊ and ተስፋ ሚካኤል ኳትሮ። የቐኒልና። ንሕና እውን ብጣዕሚ ብጣዕሚ ኢና ነመስግን። ያ ዝገበርካዮ ሰመረ፣ ብጣዕሚ እትገብሮ ስኻ እውን እትገብሮ ዘለኻ ቀሊል ነገር ኣይኮነን። ክትቅፅለሉ ኣብዚ ንእሽተይ ዕድሜኻ ከምዚ ሓሲብካ ከምዚ ምባልካ እውን ብጣዕሚ ክድነቕ ዝግባኣካ ንስኻን ምስ ናትካ መሳርሕትኻን። የቐኒልና ደጊምና ንብለካ። Thank you። ኣነ ካብ ኣብዚ ከለኹ ከምዚ ከማኹም ካልኦት ተፃወተቲ ተለዉ ከዓኒ ክንድውለሎም ከለና ወላ ባዕሎም መፂኦም ድዮም ከዓ ከምዚ ይህን ምሂን ናይ ስፖርት ንበሃለሉ ዲስካሽን ዝግበረሉ ከምኡ ተዝገብሩልና ከዓ ሰምዑኒ ኣለዉ፣ ክሰምዑና እዮም ከዓ፣ ግን ተዚ ሕራይ ኢሎም ኣብ ንድውለሉ ኣብ ነብለሉ ተቐባልነት ክገብሩልና ከዓ ይምሕፀን ማለት እዩ። ስለጠና። Thank you በሉ። ቻው፣ ሰላም። ቻው፣ ቻው። Thank you። ኦኬ፣ ብሩክ ምሸት።